እታ ፊልም ኣብ ዓመተ 2005 ኣብ ማያሚያ ትጅምር። ዴቪድ ፓኩዛይ ዝተባህለ መንእሰይ ንሚልዮነራት ማሳጅ ብምግባር ገንዘብ ይእክብ። ኣብዚ እዋን እዚ ዴቪድ በቲ ነቶም ሽማግለታት ብምትንኻፍ ዝረኽቦ ዝነበረ ገንዘብ ኣዝዩ ጸሊእዎ ነበረ። ኮሌጅ ቅድሚ ምውድኡ ኣቋሪጹ ስለ ዝወፀ ምስ ስድርኡ ድማ በዚ ምኽንያት ተጻልአ። ዘለዎ ኣማራፂ ድማ ሓድሽ ቢዝነስ ረኺብካ ንርእሱ ምቕያር እዩ። ከም ኣማራፂ ናይዚ ድማ ኣብ ኣእምርኡ ዝመጸሉ ጽሬት ዘለዎ ኣንሶላ ሰሪሑ ንሰባት ክሸጦ እዩ። ዴቪድ እውን እዚ ብርግጽ ክገዝኡን እዮም ኢሉ ብምሕሳብ ኣንሶላ ሒዙ ናብ መጽናሕ ኣረጋውያን ከደ። እቲ ዘሕዝን ግን ኣረጊት ሰብኣይን ሕሙማትን ሞቶም ይጽበዩ ስለ ዘለዉ ብዛዕባ ጽሬቱ ኣይግድሶምን እዩ። ከም ውጽኢቱ ድማ ጽሬት ዘለዎ ናይ ዴቪድ ኣንሶላ ኣይንገዝእን ኢና ኢሎም መለስሉ። ድሕሪ ሒደት መዓልታት ዴቪድ ምስ ሓደ ንዓመታት ዝፈልጦ ዓርኩ ኤፍሬም ኣብ ሓደ ስነ ስርዓት ቀብሪ ተራኸበ። ኤፍሬም ዴቮርሊ ገና ኣብ ቤት ትምህርቲ ካብ ዝነበረሉ እዋናት ሒዙ ነገራት ብምስራቕን ብምሻጥን ይፍለጥ ነበረ። ቁሩብ ምስ ዓበየ ድማ ምስ ኣኩኡ ኮይኑ ዘይሕጋዊ ኣፅዋር ምዝውዋር ይሰርሕ ዝነበረ ኮይኑ ኣኩኡ ዝበዝሕ ገንዘብ ሰሪቑ ጠፍአ። በዚ ምኽንያት እዚ ድማ ኤፍሬም ነዚ ዕዮ በይንዩ ዝሰርሖ ዘሎ። ካብዚ ስራሕ እዚ ብዙሕ ገንዘብ ከም ዝረክብን ክሳብ ሕጂ ሚልዮናት ከም ዝረኸበን ዴቪድ ነገሮ። እቲ ትርኢት ምስ ተቐየረ ዴቪድን ኤፍሬምን ናብ ሓደ ከባቢ ከዱ። ኣብዚ ከባቢ ዝነበሩ መንእሰያት ንበዓል ኤፍሬም ከሰናብድዎም ምስ ፈተኑ ኤፍሬም ካፍታ መኪና ሓደገኛ ኣፅዋር ኣምፂኡ ንኹሎም ፋሕ ኣበሎም። ዴቪድ ከምዚ ዓይነት ነገር ኣብ ፊልም ጥራዩ ርኡ ዝፈልጥ ሕጂ ግን ናይ ገዛእ ርእሱ ዓርኩ ዓብይ ማፍያ ምዃኑ ኣብታ ከተማ ዘለዉ ሰባት ከም ዝፈርሕዎን ረኣየ። ስርሑ ክሳብ ክንድዚ ክቡር እንተኾይኑ ምስኡ ክሰርሕ ስለ ዝደለየ ናብ ቤት ፅሕፈቱ ምስኡ ኸደ። ኤፍሬም ንግዚኡ ዘላቶ ቤት ፅሕፈት እዚኣ ምዃና ነገሮ። ንስርሐይ ድማ ክሳብ ክንድኡ ዕንቅፋት ኣይኮነን። ጨረታ ክዋብ ከሎ ከም ሕጋዊ ኣካል ኣብ ጨረታ እሳተፍ። ድሕሪኡ ኣብቲ ጨረታ ምስ ተዓወትኩ ነቲ ዘይሕጋዊ ኣፅዋር ኣኪበ እሸጦ። እቲ ስራሕ ቁሩብ ሓደገኛ እኳ እንተኾነ እቲ ገንዘብ ግን ዋጋ ከም ዘለዎ ነገሮ። ብድሕሪኡ ኤፍሬም ንዴቪድ ነቲ ኣብ መርበብ ሓበሬታ ዘሎ ሓበሬታ ብኸመይ ከም ዝገብሮ ኣርኣዮ። ኣብዚ መርበብ ሓበሬታ መሳርሒታት ዝደልዩ መንግስታዊ ትካላት መወዓውዒ ወይ ጨረታ የውፅኡ። ኣብዚ ተለጢፉ ዘሎ መወዓውዒታት ድማ ኣማኢት ሚልዮናትን ቢልዮናትን ዶላር እዩ ዝሓትት። ንግዚኡ በዓል ኤፍሬም ክንደው ዓቕሚ ስለ ዘይብሎም ኣብ ናሽሩ ጨረታታት ተሳቲፎም ብምዕዋት ይሰርሑ። እቲ ንእሽተይ ጨረታ ትብሎ ከምቲ ስሞም ኣይኮነን። ንሕና እውን እንተኾነ ሚልዮናት ንረክብ ኢና። ኣብዚ መርበብ ሓበሬታ ዘለዋ ዓበይቲ ኩባንያታት ድማ ንዕኦም ስለ ዘይደልይዎም ስለዚ ብርግጽ ናትና እዩ። ስለዚ ብዙሕ ንኣሽቱ ጨረታታት ብምግባር ማለት ብዙሕ ሚልዮናት ምእካብ ማለት እዩ ብምባል ስርሑ ብቐሊሉ ኣረድኦ። ኤፍሬም ስርሑ ቀሊልን ሓደጋ ዘይብሉን ከም ዝመስል እኳ ገይሩ እንተረኣዮ ዴቪድ ግና ሕጂ እውን ምስኡ ክሰርሕ ኣይደለየን። ምክንያቱ ዴቪድ ናብ ዘይሕጋዊ ንግዲ ክኣቱ ስለ ዘይደሊ ብዛዕባ ስድርኡ ድማ ኣዝዩ ስለ ዝጭነቕን። እቲ ትርኢት ምስ ተቐየረ ዴቪድ ናብ በዓልቲ ቤቱ ኢዝ መፀ። ንነፍሱ ዝኸውን ገንዘብ የብለይን ኢሉ እንዳተጨነቐ ከሎ ኢዝ ጥንስቲ ምዃና ነገረቶ። እዚ ንዴቪድ ብዙሕ ፀቕጢ ፈጠረሉ። ምክንያቱ ኣብዚ ሕጂ ዘለዎ ኩነታት ኣሽንኳይዶ ነቲ ሓድሽ ዝተወልደ ቆልዓ ዝኸውን ንዖም ዝኸውን ገንዘብ የብሉን። እቲ እንኳ ኣማራፂ ምስ ኤፍሬም ምስራሕ ስለ ዝኾነ ናብ ኤፍሬም ተመሊሱ ሰበይቱ ከም ዝጠነሰት ነገሮ። ኣብ ሓዳርካን መንግስትን ክሳብ ክንደይ ኣኽብሮት ከም ዘለካ እፈልጥ እየ። ንሰበይትኻ ንወታደራት ኣንሶላ ንቕርብ ከም ዘለና ንገራ። ብወገን መንግስቲ ድማ ዝኾነ ፀገም ከም ዘይህሉ ቃል ይኣትወልካ ብምባል ኣእመኖ። ኤፍሬም ከም ዝበሎ ዴቪድ ናብ ኢዝ ሰበይቱ ኸይዱ ነቶም ወታደራት ኣንሶላ እናሸጠ ክሰርሕ ከም ዝኾነ ነገራ። ኢዝ ድማ ነቲ ዴቪድ ዝበሎ ስለ ተኣምኖ ነቲ ስራሕ ክሰርሖ ፈቐደትሉ። ድሕሪታ መዓልቲ እቲኣ ዴቪድ ምስ ኤፍሬም ለይትን መዓልትን ከይበለ ክዓይ ጀመረ። ኣብዚ ግዜ እዚ ግን ከም ቀደሞም ኣብ ጨረታን ምድላይ ብዙሕ ግዜ ኣይሕልፉን እዮም። ዴቪድ ብዛዕባ እቲ ስራሕ ብዙሕ ኣፍልጦ ስለ ዘይነበሮ ኤፍሬም ድማ ንዕኡ ብዙሕ መዓልታት ከሰልጥኖ ኣሕልፎ። ኮይኑ እንተኾነ እቲ ዝገብርዎ ፃዕሪ ንኸንቱ ይኮነን። ዴቪድ ከዓ ሙሉእ ብምሉእ ንዕይኡ ለመዶ። ብኻልእ ወገን ድማ ወናኒ ላውንድሪ ዝኾነ ራሊፍ ኣብ ተመሳሳሊ ንግዲ ይነጥፍ። ራሊፍ ኣብ ከተማ ብዙሓት ላውንድሪ ዘለዎ ኮይኑ ንዝሰርሕዎ ስራሕ ድማ 25% ደገፍ ይቦም። እዚ ማለት ራሊፍ ብገንዘብ ስለ ዝሓገዞም ካብ ነፍሲ ወከፍ ዝሰርሕዎ ዶላር 25% ብመሸጣ መሳርሒታት ኣለዎ። ብኻልእ ወገን ድማ በዚ ስራሕ ፍሉጥ ዝኾነ ሄንሪ ግሬዲ ዝበሃል ሰብ ኣሎ። ሄንሪ ኣዝዩ ዓብዪ ጨረታ ብምሻጥ ዝፍለጥ ሰብ ኮይኑ ናብ በዓል ዴቪድ ደወለ። ሄንሪ ናብ ዴቪድ ዝደወለሉ ምኽንያት ስም ትካሎም ኣብ ኩሉ ቦታ ስለ ዝለዓል ዘሎ እዩ። ከምዚኦም ዝበሉ ተወዳደርቲ ትካላት ምስ መፁ ድማ ስርሐይ ኣይትተንክፈለይ ናትካ ድማ ኣይክትንክፈልካን ዝብል ስምምዕ ኣብ ማእከሎም ይግበር። ኮይኑ ግን ሓደ ካብ ማእከሎም ንጨረታ ናይቲ ካልእ እንተጸልዩ ግን ነንሕድሕዶም ክቃተሉ እዮም። ዴቪድ ንኤፍሬም ሄንሪ ደው ኢሉ ነዚ ነገር ከም ዝነገሮ ሓበሮ። ኤፍሬም ግና ብዛዕባ ሄንሪ ብዙሕ ኣይተጨነቐን።
ምክንያቱ ንሳቶም ዝሰርሕዋ ኣዝዮም ንኣሽቱ ጨረታታት ኮይኑ ሄንሪ ድማ ነተን ንኣሽቱ ዘይኮነስ ነተን ዝበዝሐ ገንዘብ ዝረኽበሉ እዩ ዝሰርሕ። ስለዚ ንዴቪድ ምስኦም ከም ዘይተሓዋወስ ነገሮ። ኩሉ ነገር ከም ዘለዎ ኮይኑ ሕጂ በዓል ዴቪድ ንፖሊስ ኢራቅ ኣጽዋር ንምቕራብ ኣብ ዝገበርዎ ጻዕሪ ጨረታ ተዓወቱ። እቲ ጽዋር ናብ ኢራቅ ብዓወታ ብዝበጽሐሉ እዋን ሚልዮናት ዶላራት ክረኽቡ እዮም። እቲ ትርኢት ምስ ተቐየረ ኢዝን ዴቪድን ናብ ሆስፒታል ከይዶም ኣልትራሳውንድ ይገብሩ ነበሩ። እቲ ኣብ ማህፀን ኢዝ ዝነበረ ህፃን ድማ ኣንስተይቲ ኮነት። ብኻልእ ወገን ካፒቴን ፊሊፕ ዝበሃል ሰብኣይ ንዴቪድ ደወለሉ። ኣብዚ ሕጂ እዋን ካብ ጣልያን ናብ ኢራቅ ኣጽዋር ክሰጋገር ስለ ዘይከኣል ካልእ መንገዲ ረኺብኩም ከተካይድዎ ትኽእሉ ኢኹም። ኣብ መንጎ ግን እቲ መሳርሒ ዝተሓዘኩም እንተኾይኑ ንስኻትኩም እውን ክትከስሩ ኢኹም ኢሉ ነገሮ። ዴቪድ እውን ቅድሚ ሕጂ ብዛዕባ ዝሕግዝ ዝሰሚዑ ስለ ዘይፈልጥ ድንግርግር በሎ። ናብ ኤፍሬም ከይዱ ካፒቴን ፊሊፕ ዝነገሮ ሁሉ ነገሮ። ኤፍሬም ቀጥታ ካብ ጣልያን ናብ ኢራቅ እንተዘይተፈቒዱ ካብ ጣልያን ናብ ጆርዳን ከነግዕዞ ኢና፣ ብድሕሪኡ ካብ ጆርዳን ናብ ኢራቅ ብመኪና ከነስክሮ ንኽእል ኢና ዝብል ሓድሽ ሓሳብ ኣምፀ። እቲ ትርኢት ምስ ተቐየረ ኢዝ ኣብ ገዝኣ መደብ ኣዳልያ ኣላ። እቲ መደብ ጥንስቲ ስለ ዝኾነት ምስ መሓዙታ ንምፅምባል ዝተዳለወ እዩ። እዚ ከምዚ ኢሉ እንከሎ ኣብዚ መደብ ዘይተዓደመ ኤፍሬም ናብቲ ገዛ ኣተወ። እንታይ ይኸውን ከም ዝነበረ ተዓዘበ። ናይ ዴቪድ ናይ ቀረባ ዓርኩ ከለኹ ከመይ ከም ዘይተዓደምኩ ኢሉ ሓሪቑ ወፀ። ኣብዚ ግዜ እዚ ዴቪድ እዚ ናቱ መደብ ዘይኮነስ ኢዝን መሓዙታን ዘዳለውኦ መደብ ምዃኑ ነገሮ። ኣነ እውን ክዳሎ ምዃኑ ኣይፈለጥኩ ነይረ። ካባኻ ምስ ተፈለኹ ገዛ ምስ ኣተኹ እዮም ተኣኪቦም ጸኒሖምኒ። እንታይ ለ ክጽውዓካ ብምባል ዝነበሮ ኩሉ ኣረድኦ። ብኻልእ ወገን ካፒቴን ፊሊፕ ብዛዕባ እቲ መሳርሒታት ክሳብ ሕጂ ዝኾነ ሓበሬታ ይረኸበን። ከምኡውን ነዞም መሳርሒታት ኣብ ውሽጢ ዝተወሰነ መዓልታት እንተዘያብፂሕኩምዎም ስም ትካልኩም ኣብ ጸሊም መዝገብ ከኣትዩ። እዚ ማለት ካብ ሕጂ እንድሓር ኣብ ዝኾነ ጨረታ ክትሳተፉ ኣይትኽእሉን ኢኹም፣ ገንዘብ ድማ ክትስኡን ኢኹም። ዴቪድን ኤፍሬምን ነዚ ካብቲ ሰብኣይ ምስ ሰምዑ ኢዝ ድማ ብማዕረ ምስኦም ሰምዐት። ክሳብ ሎሚ ድማ ኣንሶላይና ንሸይጥ ኢሉ ስለ ዝሓሰዋ እቲ ዝገብርዎ ዘለዉ ዘይሕጋዊ ኣጽዋር ምሻጥ ምዃኑ ፈለጠት። እቲ ዝሕዝን ግን ዴቪድ ይኹን ኤፍሬም ኣብዚ እዋንዚ ነዚ ክነጽግዎ ግዜ የብሎምን። ቀልጢፎም ናብ ጆርዳን ክበሩ ስለ ዝነበሮም ናብ ጆርዳን ከዱ። ድሕሪኡ ድማ ማልቦር ዝበሃል ሰብኣይ ረኸቡ። ምክንያቱ ንበይኖም ናብ ኢራቅ ዝግበር ጉዕዞ ክኸዱ ስለ ዘይክእሉ። ማልቦሮ ዝተፈላለዩ ዓይነታት ኮንትሮባንድ ብመኪና ኣብ ምጉዓዝ ናይ ነዊሕ ዓመታት ተሞክሮ ኣለዎ። ህዝቢ እታ ከተማ ድማ ከም ዝብልዎ ምስኡ ዝኸዱ ሰባት ንሓደ እኳ ኣይሕፈረን። ኣብ መንገድኻ ብዙሕ ብድሆታት እኳ እንተሃለወ ምስ ማልቦሮ ምኻድ ዝሓሸ ኢሎም መኸርዎም። ዴቪድን ኤፍሬምን ነቲ ዝሰምዕዎ ዜና ኣብ ግምት ብምእታው ምስ ማልቦሮ ናይ ግድን ክኸዱ ስለ ዝነበሮም ብዙሕ ገንዘብ ከፊሎም ጉዕዞኦም ጀመሩ። ምሸት ድማ ኣብ ደቡብ ኢራቅ ብፖሊስ ተታሕዙ። ማልቦሮ ድማ ነዞም ሓለውቲ ደቡብ ቅድሚ ሕጂ ይፈልጦም እዩ ነይሩ። ቅድሚ ናብ መኪና ምእታዎም ድማ ሓያሉ ዕሹግ ሽጋራ ሒዙ ካብኣቶም ንመብዛሕትኦም ሃቦም። ፖሊስ ነዛ ሽጋራ ምስ ተቐበሉ ክሓልፍ ፈቐድሉ። ንጽባሒቱ ዴቪድ ካብ ድቃሱ ምስ ተባረበረ ማልቦሮ ኣብታ መኪና የለን። ንኤፍሬም ማልቦሮ ክደልየ ብድሕሪኡ ክሸይነ ኢሉ ካብ መኪና ወረደ። ብኻልእ ወገን ድማ ማልቦሮ መኪናኦም ነዳዲ ስለ ዝወድአት ይመልእ ነበረ። ኣብ ተመሳሳሊ ግዜ ሰይቲ ዴቪድ ደው ኢላ እዚ ኩሉ ትገብሮ ዘለኻ ንዓና ምዃኑ ተረዲእኑሎ። ካብ ሕጂ ንድሓር ግን ኣብ ዝኾነ ዓይነት ስራሕ ምስ ኣተኻ ኣይተሓስወኒ። ንሕጂ ይቕረለልካ ኣለኹ። ስራሕካ ምስ ወዳእካ ቀልጢፍካ ተመለስ ኢላ ነገረቶ። ዴቪድ ምስ ኢዝ ክዛረብ ከሎ ኣሸበርቲ ናብኡ ገጾም ይመፁ ከም ዘለዉ ኣስተባለ። ግብረ ሽበራውያን ኣብ እዋን ዘይሕጋዊ ምስጋር ሰባት ናብዚ ቦታ ብምምፃእን ንብረት ብምዝራፍን ሰባት ድማ ከም ዝቐትሉን ይፍለጡ። ኤፍሬም ክሳብ ዝፈልጦ እዞም ሰባት በላዕቲ ስጋ ስለ ዝኾኑ ብኡ ንብኡ ኣብ መኪና ተሰቒሎም ጉዕዞኦም ጀመሩ። ማልቦሮ ብተመሳሳሊ ክሳብ መወዳእታ ናይቶም ኣሸበርቲ ጭካነ ይፈልጥ ነበረ። ናብታ መኪና ብጉያ ብምምጻሕ ተሰቕለ። ሕጂ ድማ ማልቦሮ መሊኡ ዘምጽኦ ጋዝ ኣብ መኪና እንተዘይእትይዎ መኪናኦም ትኺላ ደው ክትብልያ። እዚ ድማ ናይ ኩሎም ህይወት ከኽፍሎም ስለ ዝኽእል ማልቦሮ ንነፍሱ ኣብ ሓደጋ እትዩ ነዳዲ መልአ። ሽዑቶም ግብረብ ሽበራውያን ብዙሕ ክስዕብዎም ኣይከኣሉን። ወታደራዊ ሓይልታት ኣሜሪካ ብተመሳሳሊ መንገዲ ሓልፉ ስለ ዝነበሩ እቶም ኣሸበርቲ ድማ ንድሕሪት ተመልሱ። እቲ ትርኢት ምስ ተቐየረ ዴቪድን ኤፍሬምን ኣብቲ ካፒቴን ፊሊፕ ዘለዎ ወታደራዊ ማዕስከር በጽሑ። ካፒቴን ፊሊፕ በዚ በረኻ ክትሓልፉ ዝኽኣልኩም ናይ መጀመርያ ሰባት ኢኹም፣ እንቋ ሓጎሰኩም ኢሉ ገንዘቦም ኣረከቦም። ዴቪድን ኤፍሬምን ብወታደራት ኣሜሪካ ብኽብሪ ተዓጅቦም ናብ መዓርፎ ነፈርቲ ተፋነዉ። ኣቱም ሰባት ኣብ ቻነልና ዘለኹም ናበይ ከይድኩም? ናይ ብሓቂ ተደናጊረ ኣለኹም። ቅድሚ ሕጂ ብግምት ናይቲ ቅድሚ ሕጂ ዝርኢ ሰብ ላይክ ንረክብ ነርና። እዋ ተቐይርኩም ዲኹም? ኮመንት ይኹን ላይክን የብልኩምን። በዚ ምኽንያት ዝዘርጋሕኩም ሕሉፍ ቪድዮታት ኣይትራእዩን። ኣረ ናብ ሰባት እውን ኣይበፅሑን። ላይክ ስለ ዘይገበርኩም እዩ። ስለዚ ላይክ ግበሩ። እቶም ሓደሽቲ ብዛ ቻነል እትርከቡን ሰብስክራይብ ግበሩ።
እታ ናይ ደወል ምልክት ድማ ጠብቕዋ። ኣብዚ ሕጂ ዴቪድን ኤፍሬምን ኣብ ናይ መጀመርታ ስርሖም ጥራይ ሚልዮነራት ኮኑ። ንስርሖም ትኾኖም ዓብ ህንፃ ተኻርዮም ንዕኦም ድማ ክቡራት መካይን ገዝኡ። ካብዚ ሓሊፉ ዴቪድ ንነፍሲ ወከፍ ክሸጦ ዝሓሰበ ኣንሶላ ኣኪቡ ኣቃጸሎ። ዴቪድ ነዘን ኣንሶላታት ክሸጠን ዓመታት ዝወስደሉ ኮይኑ ወላ እኳ እንተሸጠ ድማ ካብዚ ሕጂ ዝረኽቦ ዘሎ ገንዘብ ርብዒ ኣይረክብን እዩ። ብኻልእ ወገን ድማ 25% ኣብቲ ትካል ዘበርከተ ራልፍ ነቲ ዘበርከቶ መጠን ገንዘብ ብዕፅፊ ወሰኸሉ። ራልፍ ከምዚ ዝገበረ እቲ ትካል መኽሰብ ስለ ዝረኸበ እዩ። ስለዚ ገና ብዙሕ ገንዘብ ክረክብ ብምባል እዩ። ብኻልእ ወገን ኢዝ ጓላ ብሰላም ወለደት። ዴቪድ ድማ ምስኣ ዝያዳ ግዜ ከሕልፍ ጀመረ። ሓደ መዓልቲ ዴቪድ ኣብ እዋን ጨረታ ቅድሚ ሕጂ ዝሰርሓሉ ዝነበረ ትካል መወዓውዒ ለጠፈ። እቲ ኩባንያ AK-47 ተተኮስቲ ዝደሊ ኮይኑ ንዑ ድማ $100 ሚልዮን ዝኸፍል እዩ። ዴቪድ ድማ ነዚ ምስ ረኣየ ብኡ ንብኡ ናብ ኤፍሬም ከደ። ስለዚ ነዘን 100 ሚልዮን ብጣዕሚ ብዙሕ ስለ ዝኾነ ነዘን ጠያይት ክረኽብሉ ዝኽእሉ ናብ ብዙሓት ትካላት ከዱ። እቲ ዝሕዝን ግን ክንዲ እቲ ጋንታ ሰራዊት ዝደለየቶ ጥኢት ምርካብ ኣይተኻእለን። ኣብዚ ጭንቀት ከም ዘለዉ ዝፈለጠ ሄንሪ ግራንድ እውን ናብ ዴቪድ መፀ። ሄንሪ ድማ እዘን ጥኢት ካበይ ከም እትረኽበን ክነግረካ ይበሎ። ኤፍሬምን ዴቪድን እተን ጠያይት ክትረክብ እንተኽኢልካ ንምንታይ ባዕልኻ ዘይትሰርሕ እናበሉ ሕቶ ቕረብሉ። ሄንሪ ህድእ ኢሉ ነተን ጥኢት መጀመርታ ኣብ ኣልባንያ ኹም ትረኽብወን። ከም ትፈልጥዎ ኣብ ኣልባንያ ብዙሓት ማፍያታት ኣለዉ። ካብኡ ድማ ዓመታት ዝቝፀረ ተተኮስቲ ተዓቂብሎ። እተን ጥኢት ካብ ኣልባንያ ምፅኤ ከይሸጠልኩም ብመንግስቲ ኣሜሪካ ኣብ ጸሊም መዝገብ ኣተየ። በዚ ምኽንያት ድማ ምስ መንግስቲ ኣሜሪካ ዝኾን ዓይነት መሸጣ ክገብር ከም ዘይክእል ነገሮም። ብኻልእ ወገን ድማ ዴቪድ እዚ ስራሕ ቅድሚ ምጅማሩ እውን ምስ መንግስትን ስድሩን ኣብ ጎንፂ ዘእትዎ ነገር ክገብር ኣይደልን እዩ። በዚ ምኽንያት ድማ ምስ ሄንሪ ክሰርሕ ኣይደልን። ኮይኑ ግን ኤፍሬም ናይ ግድን ክሰርሑ ከም ዘለዎም ነገሮ። ርእሰ ከተማ ኣልባንያ ዝኾነ ቲራንያ ዴቪድን ኤፍሬምን መፁ። ኣብዚ ባክሸም ዝተባህለ ኩሉ ቦታታት ዝፈልጥ መራሕ መኪና ረኸቡ። ናብቲ ጥኢት ኣለዎ ዝተባህለ ቦታ ምስ ከዱ ዋላ እኳ ብዙሕ ዓመታት እንተገበረ ገና ብስርዓት ይሰርሑ ከም ዘለዉ ረኣየ። ግዜ ከየባኸኑ ድማ ብኡ ንብኡ ኣብቲ ጨረታ ተሳተፉ። ወላ እኳ ገለ ዝተወሰነ ግዜ እንተወሰደሎም ሕጂ ግን ነቲ ጨረታ ከም ዝተዓወቱ ፈሊጦም ኣለዉ። ሕጂ ግን ስርሖም ዝሰርሑ ዘለዉ ዘይሕጋዊ ኣይኮነን። ምስ መንግስቲ ኣሜሪካ ስለ ዝሰርሑ ስርሖም ብሕጋውያን ኣካላት እዩ ዝስራሕ። ከም ውፅኢቱ ድማ ዴቪድን ኤፍሬምን ቅድሚ ሕጂ ገይሮሞ ዘይፈልጡ ናይ ሓሶት መሸጣ ሂስትሪ ይሰርሑ ኣለዉ። ድሕሪ 2 ሰሙን ምስ መኳንናት ሰራዊት ኣሜሪካ ተራኸቡ። ዴቪድን ኤፍሬምን ኣብዚ ምስ ኣተዉ ከይቅተሉ ኣዝዮም ስለ ዝፈርሁ ኣብ ነንሕድሕዶም ተጸጊዖም ነበሩ። እቶም ሰባት ድማ ብዘይገድስ ዝዛረብዎ ንዕኦም ወል ሓደ ትርጉም የብሉን። ምኽንያቱ ብሰንኮም ደንዚዞም ስለ ዘለዉ። ጽቡቕ ኣጋጣሚ ኮይኑ እቶም ሓለፍቲ እቲ ዘምጽዎ ናይ ሓሶት ሓበሬታ ሓቂ ስለ ዝመሰሎም ምስኦም ክሰርሑ ወሰኑ። ኤፍሬም ከም ዝተመርጹ ምስ ሰምዐ ኣዝዩ ተቖጥዐ። ምኽንያቱ እቲ ምሉእ ስራሕ ብ$50 ሚልዮን ክሰርሕዎ ስለ ዝተሰማምዑ ምናልባት ልዕሊ 100 ሚልዮን እንተዝኸውን ከምኡ ኢሎም ክቕበሉና ምኽኣሉ ነይሮም። ኣብ ልዕሊቶም ሓለፍቲ ድማ ኣዝዮም ተቖጥዑ። ይኹን እምበር ሓንሳባ ብስምምዕ ምስ ኣተዉ ነቲ ስራሕ ክውድእዎ ኣለዎም። ዴቪድ ድማ ናብ ገዝኡ ምስ ከደ ንበዓልቲ ቤቱ ኢዝ ናብ ኣልባንያ ከም ዝኸይድ ነገራ። ኢዝ ድማ ንዓና ግዜ ኣይትበናን ኣለኻ፣ ካልኣይ ሓሶትካ መወዳእታ የብሉን። በዚ ምኽንያት ድማ ካብ ገዛ ክወፅእ ኢላ ንብረታ ክትዕሽግ ጀመረት። ዴቪድ ድማ ብተደጋጋሚ ወልሓደ ከምዚ ሓሰዋ ክዛረባ እንከሎ ኣብ ገዛ ዝሓብኦ ብዙሕ ገንዘብ ኣርኣየቶ። ዴቪድ ነዚ ገንዘብ ኣብ ሸቓቕ ብዙሕ ግዜ ሓቢእዎ ሕጂ ድማ ብሰንኪ ገንዘብ መሊሱ ምስ ኢዝ ተፈላለዩ። ብኻልእ ወገን ኤፍሬም ነዚ ስራሕ ክትብል ሓዳርካ ብምሕዳግካ ብምባል ከም ዓስቢ ወርቂ ቦምባ ሃቦ። ኣብዚ ግዜ እዚ ዴቪድ ወረቐት ኣውፅኡ ንኤፍሬም ክፍርማ ነገሮ። ዴቪድን ኤፍሬምን ነዚ ወረቐት ዝፈሪሞም ማለት ዴቪድ ኣብዚ ትካል ኣክስዮን ከም ዘለዎ ምዃኑ ዘረጋግጽ እዩ። ዴቪድ ድማ ቅድሚ ምፍራሙ ንኤፍሬም እኳ እንተነገሮ፣ ኤፍሬም ግን ድሕሪ ምፍራሙ ቁሩብ ደስ ኣይበሎን። እቲ ትርኢት ምስ ተቐየረ ዴቪድ ናብ ኣልባንያ ተመሊሱ ኸደ። ዴቪድ ንመብዛሕትኡ ሳጹናት ምስ መርመሮ ኩሎም እቶም ኣቑሑት ናይ ቻይና ቅዲ ምዃኖም ኣስተብሃለ። ኣብዚ ሕጂ እዋን ካብ ቻይና ናብ ኣሜሪካ ዝኣቱ ኣቕሓ ስለ ዘየለ ክልቲኦም ክእሰሩ እዮም። ናብዚ ቦታ ዘምጽኦም ሄንሪ ግራንድ ስለ ዝኾነ ንሄንሪ ደው ኢሉ ስለምንታይ ከም ዝገበርካ ኢሉ ሓተቶ። ሄንሪ ድማ ቅድሚ ምእታውካን ሙሉእ ምፍራምኩምን ነፍሲ ወከፍ ነገር ክትምርምርዎ ነይርኩም፣ ብድሕሪ ዝናተይ ጸገም ኣይኮነን ኢሉ ኢዱ ካብቲ ጉዳይ ኣውፅብ። ዴቪድ ድማ ኣብ ኣልባንያ ካልኦት ኣቕረብቲ ተተኮስቲ እንተደለየ እኳ እንተኾነ ክሳብ ሕጂ ክረኽቦም ኣይከኣለን። ሓደ መዓልቲ ኤፍሬም ዓርክና ናብ ኣልባንያ ድኳን መጸ። ሓድሽ ሓሳብ ኣለኒ፣ ኣብቲ መዐሸጊ ንብረት ቻይና ተባሂሉ ተጻሒፉ ደሎ ነቲ ኣቑሑት ከም ሓድሽ ኣብ ኣሜሪካዊ ሳንዱቕ እንተዓሽግናዮ ድማ ዝፈልጠና ሰብ የለን።
ስለዚ ገና ነት ስራሕ ክንውድኦ ዕድል ኣለና ዝብል ሓድሽ ሓሳብ ነገሮ። ዴቪድ ምስ ሓሳብ ኤፍሬም ተሰማሚዑ ብመራሕ መኪንኦም ባሽኪ ማቢሎም ኤንቨር ዝበሃል ሰብ ረኸቡ። ኤንቨር እውን ናይ መዕሸጊ ትካል ስለ ዘለዎ ናይ ቻይና ፍርያት ክኸውን ከም ዘይደለዩ ኣይነገርዎን። ንሕና እንደልዮ እቲ መዕሸጊ ንብረት ኣዝዩ ከቢድ ስለ ዝኾነ ክብደት ክቕንስ እዩ። ስለዚ ድማ ንኹሉ ኣቑሑት ኣብ ቀሊል ኣሜሪካዊ ሳንዱቕ ክዕሽጎ ከም ዝደለዩ ንኤንቨር ነገርዎ። ኤንቨር እውን እቲ ሙሉእ ስራሕ ብ$100,000 ክሰርሖ ተሰማምዐ። ብኻልእ ወገን ድማ ኤፍሬምን ዴቪድን ነዚ ስራሕ እዚ ጥራይ ክሳብ 3 ሚልዮን ባጀት ስለ ዝሰልዑ ብውሕድ ገንዘብ ክገብርዎ ከም ዝኽኣሉ ምስ ፈለጡ ብሓጎስ ተሰማምዑ። ድሕሪ ዝተወሰነ ግዜ ድማ ዝበዝሕ ተተኮስቲ ብዓወት ዓሽጎም ክሰዱ ከኣሉ። ኣብ እዋን ልደት ዴቪድ ንኢዝ ደው ኢሉ ብቪድዮ ኮል ጓሉ የዘራርባ ነበረ። ቀፂሉ ምስ ኤፍሬም ብቴሌፎን እናተዘራረበ እንከሎ እቲ ቀደም ጽቡቕ ሓሳብ ዘምጽእ ዝነበረ ኤፍሬም ሕጂ ሕማቕ ሓሳብ ከምጽእ ጀመረ። ሄንሪ ጊራርድ ክጎድኣናዩ ሓሲቡ ነይሩ ሓቀይ፣ ንሕና ድማ ናቱ መልሱ ክንጎድኦ ኢና። ንዴቪድ ንሄንሪ ኣብ መጻወድያ ክእትዎ ከም ዝሓሰበ ነገሮ። ኮይኑ ግን ዴቪድ ምስ ሓሳብ ኣይተሰማምዐን። ሄንሪ ጊራርድ ኣብዚ ንግዲ ብዙሕ ዓመታት ስለ ዘሕለፈ ብዙሓት ሰባት ክህልውዎ ይኽእሉ እዮም። ኤፍሬም ዘክር፣ ስድራይ ደቀይ ኩሉ ገዲፈየ ኣብዚ ዘለኹ፣ ንስኻ ኣብኡ ኣብ ህዱእ ሃገር ኮንካ ንዓይናብ ሽግር ኣይተእትወኒ፣ ኣብ ኣልባንያ እየ ዘለኹ፣ ማፍያ ክቐትሉኒ ይኽእሉ እዮም ኢሉ ንኤፍሬም ነገሮ። ኤፍሬም ነዚ ምስ ሰምዐ ነቲ ናይ ዴቪድ ሓሳብ ተሰማሚዐ ብምባል ሓሳቡ ቀየረ። ብድሕሪኡ ግን ዴቪድ ኣብዚ ትካል ኣክስዮን ከም ዘለዎ ዘርኢ ወረቐት ካብ ክፍሉ ካብ ትሬቶ ኣውፂኡ ሰረቆ። ብኻልእ ወገን ኣብ ኣልባንያ ዴቪድ ምስ ፈረመ ብማፍያ ተጨውየ። እቶም ማፍያታት ናይ ሄንሪ ኮይኖም ንዕኡ ምስ ሃረምዎ ዳግማይ ምስኡ ከይተሓዋወሱ ነጊሮም ካብቲ ቦታ ወፀ። እዚ ማለት ኤፍሬም ብዛዕባ ህይወት ዴቪድ ከይተጨነቐ ንሄንሪ ሕነ ክፈድሉ ማለት እዩ። ዴቪድ እውን ኣብ ኣልባንያ ክጸንሕ ስለ ዘይክእል ናብ ማያሚ ክምለስ ወሰነ። ኤንቨር እውን ንዴቪድ ካብቲ ቦታ ቅድሚ ምውፅኡ ክፍሊቱ ክህቦ ሓተቶ። ዴቪድ እውን ኣብዚ እዋን ኣብ ፀገም ስለ ዘሎን ኣብ ኣሜሪካ ምስ በፅሐ ቀልጢፉ ክሰደሉ ቃል ኣተወሉ። ኣብታ ታክሲ ምስ ኣተወ ግን በዓልቲ ቤት መራሕ መኪና ባሽኪ ናብኡ መፀት። ባሽኪ ካብ ዝጠፍእ መዓልታት ኣቁፂሩሎ ሞይቱ ከይብል ዓስከሬኑ እኳ ኣይተረኽበን። ንዓኻ ክሰርሓልካ ከሎ ምስ መን ተባኢሱ ነይሩ ኢላ ሓተተቶ። ዴቪድ ነዚ ምስ ረኣየ ባሽኪን ብማፍያ ከም ዝተቐትለ ስለ ዝፈለጠ ብኡ ንብኡ ናብ ማያሚ ተመልሰ። ናብ ሃገር ምስ ተመልሰ ንበዓልቲ ቤቱ ይቕረይ ተሓቲቱ ካብ ሕጂ ንድሓር ናይ ቀደም ስርሑ ክሰርሕ ኢሉ ነገራ። ሽዑ ናብ ኤፍሬም ከይዱ ኣነ ስራሕ ኣቋሪፀ ኣለኹ ካብዚ ትካል ዘለውኒ ገንዘበይ ሃበኒ ኢሉ ኣብ ዝሓተሉ እዋን ኤፍሬም ዝኾነ ብፅሒት ከም ዘይብሉ ክሓዶ። ኣብዚ ግዜ እዚ ዴቪድ ነቲ ዝፈጸሞ ውዕል ብምትእማን ክኸሶ ምዃኑ ነገሮ። እቲ ዘሕዝን ግን ኤፍሬም ነቲ ውዕል ሰሪቕዎ እዩ። ከም ውፅኢቱ ድማ እቲ ኩሉ ቋንዛ ዝበልዐ ዴቪድ ካብዚ ትካል 5 ሳንቲም ክረክብ ኣይከኣለን። 3 ወርሓት ሓሊፉ ዴቪድ ድማ ናብ ናይ ቀደም ስርሑ ማሳጅ ተመሊሱ ኮይኑ ኣብቲ ትካል ብዙሕ ገንዘብ ዘውፅእ ራልፍ ድማ ናብኡ መፀ። ኣብ መንጎኻን ኣብ መንጎ ኤፍሬምን ብዘጋጠመ ነገር ብጣዕሚ እየ ዝሓዝን፣ ንኽልቲኹም ክዓርቕ ደልየ ኣለኹ እናበለ ንኽልቲኦም ረኸቦም። ኣብቲ ቦታ ግን ዴቪድን ኤፍሬም ናብ ክንዲ ዝሰማምዑ ክሳብ ሎሚ ዝነበረ ምስጢሮም ኣውፅኦም ኣብ ቅድሚኡ ምባኣሶም ቀጸሉ። ክልቲኦም ድማ ኣብ ዝኾነ ስምምዕ ከይበጽሑ ተፈላለዩ። ሓደ መዓልቲ ዴቪድ ኣብ ገዛ ከሎ ካብ ኒውዮርክ ታይምስ ተደወለሉ። እቲ ዘገርም ግን ተተኮስቲ ቻይና ናብ ኣሜሪካ ተእትዉ ነርኩም፣ ከመይ ጌርኩም ከምኡ ክትገብሩ ትደፍሩ ኢሎም ቃለ መሕትት ገበርሉ። ዴቪድ ብዛዕባ እንታይ ይዛረቡ ከም ዘለዉ ከም ዘይፈልጥ ኣምሲሉ ብኡ ቴሌፎኑ ዓፀወ። እዚ ማለት ድማ ሓበሬታኦም ኣብ ኢድ መንግስቲ ስለ ዝኾነ ንኹሉ ህዝቢ ወፂ ማለት እዩ። ብተመሳሳሊ መንገዲ ናብ ኤፍሬም ተደዊሉሉ ኮይኑ ክልቲኦም ኣብ ፀገማት እዮም ኣለዉ። ኣብ ውሽጢ ሊፍቲ ከለዉ ኤፍሬም ሕማቕ ሓሲበልካ ይፈልጥን፣ ካብ ንእስነተይ ጀሚርካ ብሉፅ ዓርከ ኢኻ፣ ተዓሪቕና ከም ብሓድሽ ስራሕና ንጀምር ኢሉ ሕቶ ኣቕረበሉ። ዴቪድ ግን ንኤፍሬም ከዳዕ ምዃኑ ስለ ዝፈለጠ ሕርቃን ብጉስ ጠሃረሞ። ኣብ መወዳእታ ልክዕ እታ ሊፍት ክትክፈት ከላ ብወከልቲ FBI ተታሕዙ። ንሳቶም ክትሓዙ ዝከኣሉ ብናይ ኤንቨር ምኽንያት እዩ። ኤንቨር ደሞዝ ስለ ዘይተኸፍለ ኩሉ ንኣኽበርቲ ሕጊ ኣሕሊፉ ኣረኪብዎም ነበረ። ሽዑቶም ፖሊስ ራልፍ ኣብ ከም ዝተሳተፈ ስለ ዝፈለጡ እቶም ሰባት ብኡ ኣቢሎም ከውፅእዎም ደለዩ። ራልፍ እውን ከተዓርቐኩም ኢሉ ምስ ዴቪድን ኤፍሬምን ተራኺቡ ከሎ ኣብቲ ግዜቲ ኩሉ ዝዛረብዎ ዝነበሩ ብፖሊስ በቲ ኣብ ራልፍ ዝተታሕዘ ማይክሮፎን ይስማዕ ነበረ። ኤፍሬም ድማ ልዕሊ 7 ገበናዊ ጥሕሰት ብምፍጻሙ 4 ዓመት ተፈርዶ። በንጻሩ ዴቪድ ንመንግስቲ ዝነበሮ ኣኽብሮትን ኑዛዜን ን7 ወርሒ ጥራይ ክእሰር ተፈርዶ። ድሕሪ 7 ወርሒ ዴቪድ ካብ ቤት ማእሰርቲ ተፈቲሑ ከም ማሳጅ ቴራፒስት ኮይኑ ስርሑ ቀጸለ። ሓደ መዓልቲ ግን ሄንሪ ጊራርድ ማሳጅ ክወስድ መጺኡ ኣዝዩ ኣሰንበዶ። ኣብዛ ሰዓት እዚኣ ሄንሪ ኣይትፍራሕ ክቕትለካ እንተዝደሊ ሽዑ ኣብ ኣልባንያ ክቕትለካ ምኽኣልኩ ነይረ፣
ልዕሊ ኩሉ ድማ ኣብ ቤት ፍርዲ ኣብ ዘለኻሉ እዋን እቲ 6 መይ ደጋጊሙ ክጽውዕ ከሎ ብዛዕባይ ሓንቲ ቃል እውን ዘይምትንፋስካ ኣድኒቐካ ኣለኹ እዚ ገንዘብ ስመይ ኣብ ቅድሚ ፖሊስ ስለ ዘይጸዋዕካ ከም ህያብ ህይወቱ ዝቕይር ገንዘብ ሃቦ እታ ፊልም ኣብዚያ ትዛዘም እታ ፊልም ተፈቲኽምዋ ላይክ ግበርዋ እቶም ኣብ ቻነልና ሓደሽቲ ዝኾንኩም ነዚ ቻነል ሳብስክራይብ ብምግባር ደወል ምልክት ብምጽቃጥን ከምዚ ዓይነት ብሉጻት ፊልምታት ክትረኽቡ ትኽእሉ ኢኹም